ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና መንግስቲ ኤርትራ ኣብ ልዕሊ ዜጋታቱ ዝፍጽሞ ዘሎ መካስ ሰብኣዊ መሰላት ኣሜሪካ ብቐጻሊ ከም እትኾንኖ ቀዋሚት ወኪል እቲ ሃገር ኣብ ቤት ምክሪ ሰብኣዊ መሰላት ሕቡራት ሃገራት ኣምባሳደር ሚሸል ታይለር ገሊጻ። ኣምባሳደር ሚሸል ኣብ ጀኔቫ ኣብ ዝጋባእ ዘሎ መበል 53 ወዕላት ቤት ምክሪ ብ19 ሰነ ኣብ ዝተኻየደ ኣብ ኩነታት ኤርትራ ዘተኮረ መይጥ ኣብ ዘስማዓቶ ቃል ሓሳቦም ብነጻ ክገልጹን ንጥፈታት እምነቶም ዘሰላሰሉን ዜጋታት ሃገር ከም ስቃይ ብሃውሪ ምእሳርን ካልእን ዝኣመሰለ ግፍዕታት ከም ዝበጽሖም ጠቒሳ። ኣብ ርእሲ እዚ ኣሜሪካ ኣብ ኤርትራ ንዘሎ ናይ ግዜ ገደብ ዘይብሉ ሃገራዊ ኣገልግሎትን ዕስክርና ትሕቲ ዕድመ ቆልዑን ከም እትኾነን እቲ ኣምባሳደር ሓቢራ። ንሳ ብተወሳኺ መንግስቲ ኤርትራ ኣብ ሱዳን ካብ ዝተወልዑ ኩናት ንዝሃድሙ ዝነበሩ ኤርትራውያን ስደተኛታት በስገዳድ ናብ ኤርትራ ከም ዘስከሮም ዘመልክት ጸብጻብ ከም ዘለዎም ኣገንዚባ። እታ ቀዋሚት ወኪል ኣሜሪካ ኣብ ሰሜን ኢትዮጵያ ተሪፉ ዘሎ ሰራዊት ኤርትራ ጠቕሊሉ ክወፅእን ኣብ ልዕሊ ሰላማውያን ሰባት ዝፍጽሞ ዘሎ መጥቃዕትታት ደው ከብልን ኣተሓሳሲባ። ሰራዊት ኤርትራ ኣብ ሰሜን ኢትዮጵያ ዝፈጸሞ ገበናት ኩናት ንኣሜሪካ ከም ዘተሓሳስባ ብምግላጽ ድማ ነቲ ገበናት ዝፈጸሙ ኣካላት ክሕተቱ ከም ዘለዎም ኣስሚራትሎ። ኣምባሳደር ሚሸል ኣብ መወዳእታ መንግስቲ ኤርትራ ዝፍጽሞ ዘሎ ኩሉ ዘይሕጋዊ ተግባራት ደው ክብል ሃገራዊ ጽገናታት ከካይድ ጸዊዓ። ንኩነታት ሰብኣዊ መሰላት ኤርትራ ክከታተል ብሕቡራት ሃገራት ዝተመዘዘ ፍሉይ ሪፖርተር ዶክተር መሐመድ ባቢከር ኣብ ኤርትራ መካስ ሰብኣዊ መሰላት ከም ቀደሙ ይቕጽል ከም ዘሎ ዘረድእ ዝርዝራዊ ጸብጻቢኡ ኣቕሪቡ። መንግስቲ ኤርትራ ነቲ ፍሉይ ሪፖርተር ናብቲ ሃገር ከይኣቱ ስለ ዝኸልከሎ ጸብጻባቱ ናብ ዝተፈላለየ ሃገራት ካብ ዝተሰዱ ኤርትራውያን ዝተመርኮሰ እዩ። ወኪል መንግስቲ ኤርትራ ኣብ ቤት ምክሪ ሕቡራት ሃገራት ብወገኑ ንኹሉ እቲ ዝቐረበ ወቐሳታት ነጺግዎ። ኤርትራ ብዘይ ፍቓድ ናብ ክልል ቀይሕ ባሕሪ ኣቴን ዝተባህላ ክልተ ነዳዲ ዘመላልሳ መራኽብ ከም ዝቐየደት ኣህጉራዊ በዓል መዛ ኣገልግሎታት ወደብ ኣመልኪቱ። እተን ናይ ሪፐብሊክ ማልዲቭስ ምዃነን ዝተሓበራ መራኽብ ምስ ኩነታት ኣየር ብዝተሓሓዝ ኣብ ቀይሕ ባሕሪ ብዘጋጠመን ሓደጋ ብ26 ሚያዝያ ናብ ክልል ማይ ኤርትራ ከም ዝተጸግዓዩ ተጠቒሱ። እንተኾነ ኣቐዲመን ናብ በዓል መዛ ኣገልግሎታት ወደብ ኤርትራ ዝኾነ ናይ ህጹጽ ሓገዝ ጻውዒት ስለ ዘየቕረባ ብዓይኒ ስግኣት ተጠሚተን ኣብ ቀይዲ ከም ዝወዓላ ወናኒ እተን መራኽብ ዝኾነ ኩባንያ ቀረባት ነዳዲ ማልዲቭስ ሓቢሩ። እቲ ኩባንያ ብተወሳኺ ሰራሕተኛታት ተን መራኽብ ድሕሪ ሒደት መዓልትታት ተፈቲሖም ናብ ማልዲቭ ክበጽሑ ከለዉ እተን ነፍሲ ወከፈን ኣስታት 200,000 ሊትሮ ነዳዲ ክመላለሳ ዝኽእላ ማእከላይ ዓቐን ዘለዎን መራኽብ ክሳብ ዝእዋን እዚ ኣብ ኤርትራ ተታሒዘን ከም ዘለዋ ኣመልኪቱ። ሚኒስትሪ ጉዳያት ወፃኢ ማልዲቭስ እተን መራኽብ ብዘይ ዝኾነ ጸገም ዝፋነዋሉ መንገድታት ንምርካብ ምስ ሰበስልጣን ኤርትራ ይዘራረብ ከም ዘሎ መርበብ ዜና ተሃገር ኣቶል ታይምስ ብ12 ሰነ ኣብ ዘቕረቦ ጸብጻብ ኣረጋጊጹ። እተን ኣብ ኤርትራ ተታሒዘን ዘለዋ ክልተ መራኽብ መንግስታዊ ትካል ዝኾነ ኩባንያ ቀረብ ነዳዲ ማልዲቭስ ኣብ 2019 ካብ ግብፂ ዝሸመተን 4 ነዳዲ ዘመላልሳ ተመሳሰልቲ መራኽብ ምዃነን ናይ ኣካየዲ ስራሕ መሐመድ ቃስም ብምጥቃስ እቲ መርበብ ዜና ሓቢሩ። ኣብ ናይ 15 ሰነ ፈነወና እተን መራኽብ ናይ ማልዶቫ ምዃነን ብምጥቃስ ዘቕረብናዮ ዜና ብጌጋ መንባሩ የቕሬታ ንሓትት። ማልዶቫ ኣብ ምብራቕ ኤውሮጳ ትርከብ ሃገር ክትከውን ከላ መራኽባ ኣብ ኤርትራ ተታሒዘን ዘለዋ ሪፐብሊክ ማልዲቭስ ድማ ኣብ ደቡባዊ ኤስያ ኣብ ማእከል ህንዳዊ ውቅያኖስ ብዝርከባ እኩባት ደሴታት ዝቖመት ንእሽቶ ሃገር እያ። መንግስቲ ኢትዮጵያ ካብ ዝተፈላለያ መንገድታት ኣየር በብእዋኑ ከዋህልሎ ዝጸንሐ $95 ሚልዮን ዕዳ ብህፁፅ ክኸፍል ኣህጉራዊ ማሕበር መጓዓዝያ ኣየር IATA ሓቲቱ። ኣብ ኢትዮጵያ ዝርከባ ዝተፈላለያ መንገድታት ኣየር ካብ ሽያጥ ትኬት ዝኣከብኦ ገንዘብ ናብ ዶላር ቀይረን ክንቀሳቕስኦ ስለ ዘይከኣላየን እቲ ኣህጉራዊ ማሕበር ንመንግስቲ ኢትዮጵያ ብዝቐልጠፈ ክኸፍሎ ዘጠንቅቕ ዘሎ። መንገዲ ኣየር ኢትዮጵያ ብወገኑ ኣብ ዝተፈላለያ ሃገራት ዝተዋህለለ $180 ሚልዮን ከም ዘለዎ እዩ ገሊጹ። ኣብ ኤርትራ ካብ ሽያጥ ትኬት ዝተዋህለለ $2.5 ሚልዮን ከንቀሳቕሶ ከም ዘይከኣለ ዝሓለፈ ሰሙን አመልኪቱ እዩ። ኣብ ናይጀርያ እውን ኣስታት $80 ሚልዮን ተዓጊትዎ ከም ዘሎ እቲ መንገዲ ኣየር ይጠቅስ። ብደረጃ ዓለም ኣብ ዝተፈላለያ ሃገራት ብድምር $2.5 ቢልዮን ብተመሳሳሊ ምክንያት ዝተዓክተ ገንዘብ ከም ዘሎ ዝሓበረ እቲ ኣህጉራዊ ማሕበር እቲ 1.8 ቢልዮን ኣብ ሃገራት ኣፍሪቃ ምዃኑ ኣስሚሩሎ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን